እቲ ፊልም እንትጅምር፣ ሊ ትበሃል ናይ ኣእምሮ ሕምምቲ ጓል ሎማዓንቲ ካብ ሆስፒታል ወጺኣ ኣላ። ብሰንኪ እቲ ሕማማ ብዝተፈላለዩ መንገድታት ዓርሳ ክትጎድእ እውን ሞኪራ እያ። ዓርሳ እንትጎድእ እውን ብበላሕቲ መሳርሒታትን ብኻልኦትን ነገራትን እያ። ሕክምና ከይዳ እውን ዶካትር ምንም ክሕግዝዋ ኣይከኣሉን። ናብ ቤተሰባ እንትምለስ ንዓዓ ዝስማዕማዕ ስራሕ ንኽትሰርሕ ምድላይ ጀመረት። ይኹን እምበር ኣብ ዝኾነ ዓይነት ስራሕ ጎበዝ ኣይኮነትን። ጎበዝ ዝኾነትሉ ታይፕራይተር ብቕልጡፍ ምጽሓፍ ጥራሕ እያ። ካብ ዝተሳኸዐሉ ሓደ ናይ ሕጊ ጠበቓ ስራሕ ትረክብ እሞ ንቃለ መሕተት ብስልኪ ቆጸሮ ሓዘት። ሊ ነቲ ስራሕ እትገብሮ ቃለ መሕተት ክትገብር ብጣዕሚ እያ ተጨኒቓ ነይራ። ምኽንያቱ ድማ ቅድሚ ሕዚ ኣብ ዝኾነ ስራሕ ሰሪሓ ኣይትፈልጥን። ኣብቲ ዝቕጽል መዓልቲ ሊ ናብቲ ቦታ ምስ በጽሐት ነቲ ከባቢ ሓድሽ ዝኾነ ነገር ተዓዘበት። ኩሉ ሰብ ሸለል እዮም ኢሎማ ዘለዉ። ዝኾነ ሰብ ትኹረት ኣይሃባን። ናብቲ ቢሮ ምስ ኣተወት ኤድዋርድ ግሬይ ምስ ዝተባህለ ጠበቓ ተራኸበት። ንሱ እውን ብዛዕባ ናይ ግሊ ህይወታ ምሕታት ጀመረ። ኤድዋርድ ዘይተለመደ ዓይነት ባህሪ እዩ ዘለዎ። ናይ ኣእምሮ ሕሙም ብምምሳል እውን ብዙሓት ሕቶታት ሓተታ። እቲ ስራሕ መሰልቸው ስለ ዝኾነ ክትዋጽኦ ከም ዘለዋ እውን ኣጠንቀቓ። ስርሓ እውን ንደንበኛታት ዝኸውን ደብዳቤ ምጽሓፍን ምልኣኽን እዩ። ኤድዋርድ ኣብ መጨረሻ ሻሂ ንኽተምጸሉ እውን ሓተታ። ይኹን እምበር ከምዚ ዓይነት ቀሊል ስራሕ እንኳን ተጻዊራ ምስራሕ ኣይትኽእልን። እቶም ዝቕጽሉ መዓልትታት ንሊ ብጣዕሚ ከበድቲ መዓልትታት ኾንዋ። ንሳ ዝተኣዘዘቶ ኩሉ ቃል ብቓል ክተትግብር ግዜ የብላን። በዚ ስራሕ ምኽንያት ኣብ ዓብዪ ጭንቀት እያ ኣትያ ዘላ። ኣብ ዕረፍቲ ግዜኣ ብኣጋጣሚ ምስ ናይ ቀደም ወዲ ክፍላ ተራኸበት። ድሕሪ ነዊሕ ግዜ ስለ ዝተራኸቡ ብናፍቖት ብዙሕ ነገር ምዕላል ጀመሩ። ይኹን እምበር በጋጣሚ ኣብቲ ቦታ ዝተረኸበ ኤድዋርድ ረኣዮም። ንጽባሓይቱ ኤድዋርድ ኣብ ልዕሊ ሊ ፍሉይ ጸባይ ከርእያ ጀመረ። ደብዳቤ እንትጽሕፍ ዝተሰሓሓተቶም ቃላት ከርእያ ጀመረ። ብበዝሒ ምጭንናቕ ስራሕ እውን ብዙሓት ቃላት ክትሰሓሓት ጀመረት። ኤድዋርድ እውን እዚ ነገር እዙይ ክጻወር ኣይከኣለን። ናብ ቢሮ ይጽዋዓ እሞ ናብቲ ጠረጴዛ ጉንብሕ ኢላ ክተንብቦ ነገራ። ንሳ እውን ከምቲ ዝበላ ኮይና እናንበበት እንዳሃለወት ብዘይተጸበየቶ ብድሕሪት መዓኮራ ምቋዕ ጀመራ። ሊ እውን ምንባብ ኣቋረጸት። ይኹን እምበር ኤድዋርድ ምንባብ ክትቅጽል ኣጠንቀቓ። በብመዓልቲ ድማ መዓኮራ ቀጥቅጣ ጀመረ። ግን ሊ ኣብ ማእኸል እዚ ነገር ክትሕጎስ ጀመረት። ቅጽዓቱ ምስ ወደአ ድማ ናብ ስርሓ ንኽትምለስ ኣዘዛ። ኣብቲ ዝቕጽል መዓልቲ እውን ሊ ዝተሰሓሓቱ ቃላት ጽሒፋ ሒዛትሉ ኸደት። ኤድዋርድ ንሊ ዝቐጽዓ ዘሎ ካብ ክፍኣት ዝተልዓለ ኣይኮነን። እዚ ነገር ዝገብሮ ምስኣ ንምዝንጋዕ እዩ። ስለ ዝኾነ ድማ በብግዚኡ ኣብ ቢሮ እናጸውዐ ንሊ ምቕጻዕ ስርሐይ ኢሉ ሓዞ። ዝተፈላለዩ ኣቑሑ እውን ኣብ ኢዳ ኣንጠልጢላ ንኽትከይድ ገይርዋ እዩ። ካብ ምእሳርን ምቕጻዕን ሓሊፉ እውን ከም ከልቢ መሲላ ንኽትከይድ ገይርዋ እዩ። ሓደ ምሸት ኣጓላት ቀልቢ ኣወዳት ከመይ ገይረን ክስሕባ ከም ዘለወን ዘጽንዕ መጽሓፍ ምንባብ ጀመረት። ምስ ደቀሰት እውን ብሓሳብ ምስ ኤድዋርድ ሴክስ እናገበሩ ሓለመት። ሊ ምስ ኤድዋርድ ፍቕሪ ዘይሓዛ ይቐርብ። ንጽባሓይቱ እውን ፈሊጣ ቃላት ምስሓት ቀጸለት። ንሱ እውን ንዓኣ ምቕጻዕ ቀጸለ። ብዛዕባ ድሌታ ክተርእዮ እውን ብዝተኻእለ ዓቕሚ ኩሉ ፈተነት። ኮይኑ ግን ኤድዋርድ ስራሕ ስለ ዝበዝሖ ግዜ ክህባ ኣይከኣለን። ሎማዓንቲ ብዘይተፈለጠ ምኽንያት ብጣዕሚ እዩ ዝሒልዋ ዘሎ። ሊ እውን ስርሓ ገዲፋ ኣቦኣ ደቂሱሉ ናብ ዘሎ ሆስፒታል ከደት። ኣቦኣ እውን ከቢድ ሕማም ብምሕማሙ ኣብ ኮማ ውሽጢ እዩ ነይሩ። ብጣዕሚ ዝሓዘነት ሊ ዘጸናንዓ ሰብ ንምድላይ ናብ ኤድዋርድ ኸደት። ናብቲ በሪ ተጸጊዓ ከተዛርቦ ትምኩር እሞ ዝኾነቶ ነገር ግን ብግልጺ ክተርድኦ ኣይከኣለትን። ኤድዋርድ እውን ካብኡ እትደልዮ ነገር ክርድአላ ኣይከኣለን። ገዲፍዋ እውን ኣተወ። ኣብቶም ዝቕጽሉ መዓልትታት ኤድዋርድ ምስኣ ዝገብሮም ዝነበረ ነገራት ደው ከብሎም ወሰነ። ናይ ሊ ጌጋታት ዘስምረሉ ቀይሕ ማርከር እውን ኣርሓቖ። ንሳ እውን እናፈለጠት ምስሓሓታ ቀጸለት። እንተኾነ ንሱ ግን ዝኾነ ዓይነት ኣቓልቦ ኣይሃባን። ሊ ንኤድዋርድ ናብቲ ዝነበሮ ሓሳብ ንምምላስ ብብዙሓት መንገድታት እንተፈተነት እውን ንሱ ግን ሕዚ እውን ኣቓልቦ ኣይሃባን። ንሳ እውን ብዘይ ኤድዋርድ ጽቡቕ ስምዒት ክስምዓ ብዝተፈላለዩ ባምቡላታት መዓኮራ ክትወቅዕ ጀመረት። ኮይኑ ግን ካብ ኤድዋርድ ትረኽቦ ዝነበረት ስምዒት ክትረኽቦ ኣይከኣለትን። እቲ ሓቂ ብዛዕባ ኤድዋርድ ግን ኣጽሊኣቶ ዘይኮነትስ ስምዒቱ ክሓብእ ይፍትን ስለ ዘሎ እዩ። ሊ ንኤድዋርድ ናብ ስምዒት ንምእታው እትገብሮ ዝነበረ ፈተነታት ብምግዳፍ ናብ ናይ ቀደም ወዲ ክፍላ ብምኻድ ኣሕሊፎሞ ዝነበሩ ነገራት ክትደግም ከደት። ንሱ ግን ብጣዕሚ ድኹም ኮይኑ እያ ረኺባቶ። ከሐጉሳ እውን ኣይከኣለን። ሕዚ እውን ምስ ኤድዋርድ ዝነበሩ ምንኽኻኣት እናሓሰበት እያ። ሊ ንጽባሒቱ ኣብ ውሽጢ ደብዳበ ሓደ ዓብዪ ሓሰኻ ኣቐመጠትሉ። ንሱ እውን ክጻወሮ ስለ ዘይከኣለ ናብ ቢሮ ንኽትመጽእ ጸውዓ። ሊ እውን ድንን ኢላ ቅፅዓታ ምፅባይ ጀመረት። ንሱ እውን ቀምሻን ክስቱማኣን ንኽተውፅእ ኣዘዛ። ንሳ እውን ዝተብሃላ ነገር ገበረት። ኤድዋርድ ግን ቅድሚ ሕዚ ዝገብሮ ዝነበረ ነገር ኣይኮነን ገይሩ። እኳ ደኣስ ኣብ ካሊእ ዓለም ኣትዩ ተመለሰ። ድሕሪ እዙይ ሳንድዊች ንኽተምፅአሉ ኣዘዛ። ምስ ከደት እውን ቅድሚ ሕዚ ዝተሰሓሓተቶም ቃላትን ኩሉ ፎቶኣን ኣኪቡ ከቃፅሎም ጀመረ። ንፅባሒቱ ናብ ቢሮኡ ፀዊዑ ምስ ረኸባ ቅድሚ ሕዚ ሓቲትዋ ዝነበረ ሕቶታት ደጊሙ ይሓታ እሞ ብዘይ ምምላሳ ካብ ስራሕ ኣባረራ። ኣብ ስራሕ ዝኾነ ፀገም ምስ ዝፍጠር ንዓኣ እዩ ዝወቕሳ። እዚ ነገር እዚ ተዘይገዲፋቶ ንሱ እውን ምዝራብ ከም ዘይገድፎ ነገራ። ሊ እውን ብደንቢ ውሽጢ ክትፈልጦ ከም ትደሊ ነገረቶ። ኮይኑ ግን እናተናደደ ንሱ ዝቖፀራ ንዓማዊል ደብዳበ ክትፅሕፍ ጥራሕ ከም ዝኾነት ይነግራ። ካብቲ ቢሮ ቀልጢፋ ንኽትወፅን ኣብ ዝኸዶ ከይትበፅሖ እውን ኣጠንቀቓ። ንሳ እውን ኣቑሑታ ሰብሲባ ወፀት። ኣብቲ መንገዲ ወፂኣ እውን ኣቑሑታ ኣብ ኢዳ ሒዛ ኣምሪራ በኸየት። ኣብ ገዛ ኸይዳ እውን ከም ዝተባረረት ንዝኾነ ሰብ ኣይተዛረበትን። ኣብቲ ናይ ስራሕ ሰዓት እውን ናብ ስራሕ ከም ትኸይድ ካብ ገዛ ወፂኣ እያ ትውዕል። ኮይኑ ግን እናኸደት እናሃለወት ናብ ኤድዋርድ ሓዳሽ ሰራሕተኛ እናኣተወት ተዓዘበት። ሊ እውን ከም ትደልዮ ዓይነት ሰብ ንምርካብ እንኳ ተፃዓረት፣ ግን ክሳኽዐላ ኣይከኣለን። ኩሉ ሰብ ዝተለመደ ዓይነት ሰብ ኮነ። ድሕሪ ዝተወሰነ ግዜ ሊ እቲ ናይ ቀደም ወዲ ክፍላ ዝነበረ ወዲ ተመርዐወቶ። ኮይኑ ግን ኣብቲ መርዓ መዓልቲ ሃዲማ ናብ ናይ ኤድዋርድ ቢሮ ኸደት። ከይዳ እውን ፍቕራ ገለጸትሉ። ይኹን እምበር ኣይኣምነክን በላ። ንሳ እውን ደጊማ ብጣዕሚ ከም ተፍቅሮ ገለጸትሉ። ኤድዋርድ እውን ኢዳ ኣብቲ ጠረጴዛ ገይራ ክሳብ ዝምለስ ክትጽበዮ ኣዘዘ። ኣብኡ ኮፍ ኢላ እናሃለወት ክመሺ ድማ ጀመረ። ሕዚ እውን ግን ኢዳ ዘርጊሓ ትጽበዮ እያ ዘላ። ኤድዋርድ እውን ተመሊሱ ምስኣ ንክኸውን ከም ዘለዎ ንነዊሕ ግዜ ሓሰበ። ትእዛዙ ክንደይ ዝኣክል ተኽብር ከም ዘላ ንምፍላጥ እውን ብናይ ቢሮ ስልኪ ደወለላ። ንሳ እውን እቲ ስልኪ ብኣፋ ብምልዓል ናይ ኤድዋርድ ትእዛዝ ከም ትቕበል 100% ኣረጋገጸትሉ። ኣብኡ እናሃለወት እቲ መርዓዊ ኣይመጽእ እሞ እንታይ ትገብር ከም ዘላ ኣብቲ ቦታ ሓተታ። ኤድዋርድ እውን እዚ ኩሉ ነገር እናረኣየ እዩ። እቲ መርዓዊኣ እውን ጎቲቱ ከንቀሳቕሳ ተሞከረ። መሊሳ ኢዳ ኣብቲ ጠረጴዛ ኣቐመጠቶ። ክትሪኦ ከም ዘይትደሊ ነጊራ እውን ክኸይድ ሓተተቶ። ውሑዳት መዓልትታት እውን ሓለፉ። ሕዚ እውን ብዘይ ማይን እኽልን ኣብቲ ጠረጴዛ እያ ኮፍ ኢላ ዘላ። ብዙሓት ሰባት ንገዛ ንኽትምለስ እናቀባጠሩ ተሓተትዋ እውን ክትሰምዖም ኣይከኣለትን። ኤድዋርድ እውን ብቕዕቲ ከም ዝኾነ ስለ ዝተረድአ ብዙሓት ሰባትን ፖሊስን ናብ ዝኸበብዎ ቢሮ መጸ። ናብ ቢሮ ብምእታው እውን ዝስተ ማይ ሃባ። ሓቒፉ እውን ናብ መደቀሲ ክፍሊ ወሰዳ። ድሕሪ ዝተወሰነ ግዜ እውን ሓዳር ገይሮም እቲ ጀሚሮሞ ዝነበሩ ውፅእ ዝበለ ነገር ቀጸሉ። ክቡራት ናይ ማዕጾና ቲቪ ተኸታተልቲ፣ እቲ ፊልም ከም ዝፈተኹሞ ተስፋ እንዳገበርኩ፣ ሕዚ እውን ካብዞም ትርእይዎም ዘለኹም ኣርባዕተ ፊልምታት መሪጽኩም ተዘናግዑ። ነዚ ቻናል ሳብስክራይብ፣ ነዚ ቪድዮ ድማ ላይክ ብምግባር ቤተሰብ ይኹን እዮም። ሰሰናይ ንዓኹም።